ሰባት ብዛዕባኻ ብዙሕ ይዛረቡ። ሰባት ስለ ተዛረቡ ካብ ስራሕኻ ተቋርጽ፣ ካብ ሕልምኻ ተቋርጽ፣ ወይ ክትገብሮ ዝሓሰብካ ወይ እቲ ንስኻ እትሓልሞ ነገር ብሰንኪ ሰባት ከይብሉኒ ወይ እዚ እንድሕር ገይረ ሰባት ገለ ብዛዕባይ እናተዛረቡ ሰባት ከም ዝብሉኒ ስለ ዘለዉ ኢለ የቋርጾ ኣለኹ እንድሕር ትብል ኣለኻ ኮንካ፣ እዚኣ ቪድዮ ንዓኻ እያ። Which is ዝበዝሐ ሰብ ብሰንኪ ናይ ሰባት ዘረባ ወይ ብሰንኪ ናይ ሓሳባት ሰብን ከምኡ እውን ተግባራት ሰባት፣ ገሊኡ ኣብ ዲፕሬሽን፣ ገሊኡ ኣብ ኤንግዛይቲ፣ ገሊኡ ኣብ ጭንቀት፣ ገሊኡ ብዓብዩ ኸዓ እቲ እንኮ ኣብዛ ዓለም ክምለስ ዘይክእል ሕልሞም ከየተግብሩ ዝሓልፉ ሰባት ብዙሓት እዮም ማለት እዩ። ስለዚ እንድሕር ንዓኻ እዚ ነገር እዚ ኣፕላይ ዝገብረካ ኮይኑ ወይ ድማ ከምዚ ብሰንኪ ናይ ሰባት ርእይቶ ወይ ብሰንኪ ናይ ሰባት ሓሳባት ወይ ብሰንኪ ሰባት ከይብሉኒ ኢልካ ካብ እቲ ክትገብሮ ትሓስብ ኣብቲ መዓልታዊ ህይወትካ እንድሕር ትዕንቀጽ ኣለኻ ኮንካ፣ ብርግጽ እዚኣ ቪድዮ ንዓኻ እያ ማለት እዩ። ንትፈልጡኒ ስመይ ማእከለ ይበሃል። ኣብዚ ዩቱብ ቻነል ኩሉ ግዜ ከዕብየናን ክጠቕመና ንኽእል እዩ ዝበልክዎ መደባት ዘቕርብ፣ ብፍላይ ድማ ንፋይናንስ ዘተኮረ ማለት እዩ። ኣብ ፐርሰናል ዲቨሎፕመንትን ከምኡ እውን ኣብ ፋይናንስን ክትዓብዩ ምስ ትደልዩ ኣብ ቅኑዕ ቦታ ኣለኹም። ሳብስክራይብ ገርኩም ናብዛ ዩቱብ ቻነል ክትሓብሩ ብኽብሪ ይዕድመኩም። ሰባት ብዛዕባና ክዛረቡ ወይ ኣነ ብዛዕባ ሰባት ወይ ድማ ሰባት ብዛዕባይ ክዛረቡ መሰሎም እዩ እኮ እንተዘይበልና፣ እንተኾነ ግን ክንቆጻጸሮም ክሳብ ዘይከኣልና ከም ዘለዎ ክንቅበሎ ግን ክንግደድ ኢና ማለት እዩ። እቲ ምንታይ፣ ሓደ ሰብ ክትቆጻጸሮ ዘይትኽእል ነገር እንድሕር ኮንካ፣ ንሓደ ነገር ክትቆጻጸሮ ትኽእል እንድሕር ኮንካ ጥራይ ኢኻ እንታይ ክትገብር ትኽእል? ከተወግዶ ትኽእል ወይ ድማ ለውጢ ክተምጽኣሉ ትኽእል ማለት እዩ። እንተዘይኮይኑ ግን ንስኻ ክትቆጻጸሮ ዘይትኽእል ነገር እንድሕር ኮይኑ ግን ከም ዘለዎ ጥራይ ኢኻ ክትቅበሎ ትኽእል ማለት እዩ። እቲ ምንታይ፣ እቲ ዝበለጸ መፍትሒ ከም ዘለዎ ክትቅበሎ ምኽኣል ማለት እዩ። ናይ ሓሳባት ሰባት፣ ናይ ጸርፊ ሰባት ወይ ናይ ርእይቶ ሰባት፣ እዚ ኸኣ ዳርጋ መብዛሕትኡ ግዜ ክንቆጻጸሮ ይንኽእልና ማለት እዩ። ሓደ ሰብ መጺኡ ጸሪፍካ ወይ ሓደ ሰብ ኣብ ፌስቡክ ኮመንት ሕማቕ ጽሒፍልካ ወይ ዝኾነ ብዛዕባኻ ሕማቕ ተዛሪቡ፣ ነዚ ሰብ እዚ ስለምንታይ ተዛሪብካ ኢልካ ሽጉጥ ኣብ ርእሱ ክትሰቕለሉ ኣይትኽእልን ኢኻ ማለት እዩ። እቲ እንኮ ነገር ክትገብር እቲ ዝግብኣካ ወይ ድማ እቲ ክትገብሮ ዝግብኣካ ጥራይ ክትገብር ትኽእል ማለት እዩ። እቲ ምንታይ፣ ናቱ ሓላፍነት ክትቆጻጸሮ ስለ ዘይትኽእል ማለት እዩ። ሓደ ግዜ ሓደ ቀሺ ኣብ ሓደ ትሕቲ ገረብ ኮይኑ እንታይ ይገብር ነይሩ መሲልኩም? ብዙሕ ግዜ የስተንትን ነይሩ ማለት እዩ። እናስተንተነ ከለ፣ ኣስተንትኖ እናገበረ ከለ፣ ሓደ ሰብ ዝፈልጦ መጺኡ እንታይ ይብሎ? ኣንታ ሰራቒ፣ ንስኻሲ ሕጂ ኸኣ ተስተንትን ኣለኻ ኣብዚ ኮንካ፣ ንስኻ እኮ ሰራቒ ኢኻ፣ ንስኻ እኮ ከምዚ ኢኻ፣ ንስኻ እኮ ሎቕማጽ ኢኻ፣ ንስኻ ከምዚ ኢኻ እናበለ ብዙሕ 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 ብድዐታት ዘለዎ ቃላት እናተዛረበ ብዙሕ ይጸርፎን ይገንሖን ነይሩ ማለት እዩ። እንተ እቲ ቀሺ ግን ትም ኢሉ ኣብቲ ትሕቲ ገረብ ኣብ ዘለዎ ኮይኑ እንታይ ይገብር ነይሩ? ኣስተንትኖ ይቕጽል ነይሩ ማለት እዩ። ኣስተንትኖ እናገበረ እቲ ሰብ ግን ሓሪቑ፣ ስለ ዘይሓርቀሉ ዘሎ መመሊሱ ይሓርቕ ነይሩ፣ ይንድር ነይሩ ማለት እዩ። ይጸርፎ ከም እንደገና፣ ይጸርፎ ከም እንደገና። እንተኾነ ግን እቲ ቀሺ ካብ ኣስተንትንኡ ኣየቋረጸን። ትም ኢሉ ብህዱእ መንፈስ ኣስተንትንኡ ይገብር ነይሩ ማለት እዩ። ኣብ መወዳእታ ኣስተንትንኡ ምስ ወደአ፣ ክቡር ሓወይ ኢሉ ይሓቶ። ወዲእኻ ዶ ይብሎ። ወዲእኻ ዶ ኸኣ እሞ ትብለኒ? ኣነ ኸኣ እናጸረፍኩካ ዝኹሉ ሲ ከምዚ እናበልኩኻ ሲ ወዲእኻ ኢልካ ትሓተኒ ኢልዎ። ሓደ ሰብ ኢልዎ፣ ክሓተካ ሓንቲ ሕቶ ኢልዎ። ንሓደ ሰብ ካብ ጁባኻ 100 ዶላር፣ ክልተ 50 50 ዶላር ኣውጺኻ፣ እንካ እዚኣ 50 ዶላር ኢልካ እንድሕር ሂብካዮ፣ እሞ ኸኣ እቲ ሰብ ኣይቀበለካን እየ፣ እዚኣ 50 ዶላር ይኣኽለኒ፣ እኹል ገንዘብ ኣለኒ እንድሕር ኢልካ፣ እንታይ ትገብራ እዚኣ 50 ዶላር ኢልዎ። ናብ ጁባ ይመልሳ ኢልዎ። በል እቲ ኩሉ ክትዛረቦ ጸናሕካ፣ በል እቲ ኩሉ ክትጸርፈኒ ጸናሕካ፣ እቲ ኩሉ ክትውንጀለኒ ጸናሕካ ሓሳባት ኣነ እውን ኣይተቐበልክዎን። ስለ ዘይተቐበልክዎ ትም ኢለ ስርሐይ ክቕጽል ጸኒሐ ኢልዎ። እቲ ዝጸርፍ ዝነበረ ሰብኣይ ኣመና ገሪምዎ ማለት እዩ። ዋ፣ እዚ ኩሉ ጸሪፈካ፣ እዚ ኩሉ ኣዋሪደካ፣ እዚ ኩሉ ሕማቕ ነገር ገረሲ፣ ወላ ሓንቲ ኣይተሰምዖን ኢሉ ብውሽጡ እንታይ ኮይኑ ምስልኩም? ድንግርግር ኢልዎ። በቃ ከመይ እዩ እዚ ነገር እዚ ኢሉ ኣብ ምሕሳብን ኣብ ውሽጢ ዕምቆት ክኣቱ ጀሚሩ ማለት እዩ። ድሕሪ እንታይ ኢልዎ? ጸርፍኻ ከምቲ እቲ 50 ዶላር የቐንየለይ ኣየድልየንን ኢለ ዝኣበየካ እቲ ሰብ፣ ኣነ ኸኣ ነቲ ትህበኒ ዘለኻ ሓሳባት ኣይተቐበልክዎን፣ የቐንየለይ ኢለካ ኢልዎ ማለት እዩ። ድሕሪኡ እቲ ሰብኣይ እንታይ ይብሎ? ናይ ብሓቂ ኣማን ብኣማን ዓባይ ትምህርቲ ካብ ምሂርካኒ እሞ የቐንየለይ ኢሉ ኣፋንዎ ማለት እዩ። ስለዚ እንታይ ንምባል እየ? ኩሉ ግዜ ሰባት ዝዛረብዎ ዘረባ፣ ሰባት ዝጽሕፍዎ ጽሕፈት፣ ሰባት ብዛዕባና ዝብልዎ ኩሉ ነገር ምናልባት እንድሕር ሓቅነት ኣለዎ ኮይኑ፣ የስ፣ ነቲ ሓቅነት ኣረጋጊጽና ክንቅይሮ ዘለና ነገራት ክንቅይሮም ኣለና ማለት እዩ። እንተዘይኮይኑ ግን ሰባት ካባኻ ክዛረቡ፣ ንሕና ብሰብ ሰብ ብኣና ዝበሃል ዘረባ ኣሎ። ስለዚ ሰባት ብዛዕባኻ ክዛረቡ፣ ብፍላይ እንድሕር ክትሰርሕ ኣብ ዝጀመርካ፣ ክትልወጥ ኣብ ዝጀመርካ ግዜ ቀዳማይ ነገር ዝመጸካ እንታይ እዩ? ናይ ሰባት ዘረባ ማለት እዩ። ስለዚ ሰባት ብዛዕባኻ ኣብ ዝዛረብሉ ግዜ ክትጭነቕ ዘይኮንካ ዘለካ እንታይ ደኣ እቲ ክትቅበሎ ዘለካ ጥራይ ኢኻ ክትቅበል ዘለካ ማለት እዩ። እቲ ዘየድልየካ ነገር ኣብኡ ከሎ ክተወግዶ ጥራይ ኣለካ ማለት እዩ። ገለገለ ሰባት ይሪኦም እየ፣ ሓንቲ ንእሽተይ ቃል ጸሪፎም ሓደ ሰብ ክልተ ሰሙን ሰለስተ ሰሙን ሙሉእ ንዓ ሒዞማ ከምዚ ይብለኒ ንዓይ፣ ኣነ ከምዚ ይብለኒ፣ እዚ ንዓይ ከምዚ ይብለኒ እናበሉ ክጭነቑን ካልእ ነገር ከይሓሰቡን ይቕንዩ ማለት እዩ። ስለዚ ካብ ሕጂ ኒኖ ኩሉ ግዜ ሰባት ብዛዕባኻ ክዛረቡ ከለዉ ንስኻ ናይ ውሽጥኻ ሰላም እቲ እንኮ መፍትሕ ንዓኻ ጥራይ ሂብካ ኣምላኽ ማለት እዩ። ናይ ውሽጠይ ሰላም እታ እንኮ መፍትሕ ምሳይ እያ ዘላ። ሰባት ዝድላዮም እንተበሉ ካብ ቆርበተይ ሓሊፉ ናብ ውሽጠይ ክኣቱ ኣነ ክሳብ ዘይፍቀድኩሉ ናብ ውሽጠይ ክኣቱ ኣይክእልን ማለት። ስለዚ ሰባት ብዛዕባኻ ኣብ ዝዛረብሉ ንሕልምኻ ኮነ ንመዓልታዊ ድሌታትካ ክትገብሮም ትሓስብ ነገር ብሰንኪ ናይ ሰባት ርእይቶ፣ ብሰንኪ ናይ ሰባት ሓሳባት ንኸይተቋርጾም በዚ ኣጋጣሚ ይላበወኩም ማለት እዩ። ካልእ ሓንቲ ጃልባ ወይ ሓንቲ መርከብ ኣብ ባሕሪ ስለ ዘላ ጥራይ ኣይኮነትን ትጥሕል ማለት እዩ። ኣብ ሓደ ዓብዪ ባሕሪ መዓት ማይ ዘለዎ ስለ ዘላ ኣይትጥሕልን እያ። እንታይ ደኣ እቲ ማይ ናብቲ ውሽጢ መርከብ እንድሕር ኣትዩ ግን እቲኣ መርከብ ክትጥሕል ተኽእሎ ኣለዋ ማለት እዩ። ግድነት እያ ክትጥሕል ማለት እዩ። ስለዚ ሓሳባት ናይ ሰባት፣ ዘረባ ናይ ሰባት ኣብ ውሽጥና ምስ ተቐበልናዮ ሓቆም እዮም፣ ኣነ ሕማቕ እየ፣ ኣነ እኮ ረሳሕ እየ፣ ኣነ ከምዚ እየ ዝብሎ ዘሎ ሓቂ ኢልና እንተተቐቢልናያ ጥራይ ኢና እንታይ ንግበር? ክንጭነቕን ዕላማና፣ ሕልምና፣ ራእይና ኩሉ ብሰንኪ ሰባት ኢልና ንግሕፎ ማለት እዩ። እቲ ዝገርም ነገር እስከ እንታይ እዩ? ሰባት እዚ ኩሉ ክፀርፉኻ ውዒሎም፣ እዚ ኩሉ ከብሉኻ ውዒሎም፣ ድሕሪ ክልተ መዓልቲ፣ ድሕሪ ሰሙን ኣይዝክሩኻን እዮም ከማን። ንስኻ ግን እቲ ኩሉ ዝፀረፉኻ ፀርፊ ኣኪብካ ብዛዕባኦም ትጭነቕን ብዛዕባኦም ትሓስብን ማለት እዩ። ስለዚ ካብ ሎማዓንቲ ንኩለኹም ከተባብዓኩምን ሎማዓንቲ ንኩለኹም ክማኽረኩም ዝደሊ ሓሳባት ሰባት ምቕባል ፅቡቕ እዩ። ካልእ ግን ሰባት ርእይቶኦም ስለ ዝሃቡ፣ ሰባት ብዛዕባኻ ሕማቕ ስለ ዝፀሓፉ፣ ሰባት ብዛዕባኻ ሕማቕ ስለ ዝዛረቡ፣ ሰባት ብዛዕባኻ ወይ ኣባኻ ዘለዎም ኣረዳድኣ ግጉይ ስለ ዝኾነ ንስኻ ገገኛ ወይ ድማ ንስኻ ሕማቕ ኢኻ ማለት ኣይኮን ማለት እዩ። ስለዚ ካብ ሎማዓንቲ ራእይና፣ ሕልምና፣ መገድና፣ ጉዕዞና፣ ኩሉ ነገር ብሰንኪ ሓሳባት ናይ ሰባት ንኸይነቋርጾ ይላቦ። ምሳኹም ዝጸናሕኩ ሓውኹም ማእከለ እየ። ሰላም መዓልቲ፣ ሰላም።